ሕሱር ሰላምታና ተቐበሉ። ፈነወ ኤር ቲቪ ኣብ ምክትታል ትርከቡ ዝኸበርኩም ተዓዘብትና ከመይ ትውዕሉ? ሎሚ ሓሙስ 2 ሓምለ ፍርቂ መዓልትን ፈረቓን ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ዝዕድም ንስኻትኩም ዝጸንሕ ሚካኤል ሓድጉ። ፈለማ ግን ቀንዲ ነጥብታቱ ፍለም። ሚኒስተር ዑስማን ሳልሕ ንጸብጻብ ሰብኣዊ መሰላት ኣብ ኤርትራ ዝምልከት መብርሂ ንማሕበረሰብ ዲፕሎማሲ ሂቡ። ኣብ ወጻኢ ዝነብሩ ኤርትራውያን ዝተፈላለየ ሃገራዊ ንጥፈታት ኣሰላሲሎም። ኣብ ንኡስ ዞባ ኣቑርደት ስድራ ስውኣት ናይ ምሕጋዝን ምሕብሓብን መደባት ብዝለዓለ ኣወዳድባ ይቕጽል ኣሎ። ኣብ ዜናታት ወጻኢ፣ ኣሜሪካን ኢራንን እወታዊ ውጽኢት ከም ዝነበሮ ዝተገልጸ ዘይቀጥታዊ ዘተ ኣካይደን። ህንድን ጃፓንን ኣብ ንግዲ፣ ወፍሪ፣ ቴክኖሎጂ፣ ምክልኻልን ጸጥታን ዘተኮረ ስምምዓት ተፈራሪመን። ህንዲ ኣብ ወርሒ ሰነ ካብ ሩስያ ዝሸመተቶ ነዳዲ ካብቲ ናይ ቅድሚኡ ወርሒ ብ40 ሚእታዊት ወሲኹ። ዝርዝር ዜና። ሚኒስተር ዑስማን ሳልሕ ንጸብጻብ ሰብኣዊ መሰላት ኣብ ኤርትራ ዝምልከት መብርሂ ንማሕበረሰብ ዲፕሎማሲ ሂቡ። ነቲ መግለጺ ዝተኸታተለ ጋዜጠኛ ሳሙኤል ሃብተሚካኤል ዘዳለዎ ዜናዊ ጸብጻብ ኣሎ፣ ዳናይት ተስፋዝጊ ከተቕርቦ እያ። ሚኒስተር ጉዳያት ወጻኢ ኣቶ ዑስማን ሳልሕ ኣብ ኤርትራ ንዝመደበሮም ኣምባሳደራትን ዲፕሎማሰኛታትን ኣብ ዝሓለፈ ዓመታት ብፍሉይ ጸብጻብ ሰብኣዊ መሰላት ኣብ ጉዳይ ኤርትራ ብዛዕባ ክቐርብ ዝጸንሐ ደዋኒ ጸብጻባት ዝምልከት መብርሂ ሂቡ። ኣብቲ ዝሃቦ መግለጺ ሚኒስተር ዑስማን፣ ኤርትራ ኣብ ዝሓለፈ 14 ዓመታት ምስ ቤት ምኽሪ ሰብኣዊ መሰላት፣ ሓፈሻዊ ጉባኤ ሕቡራት ሃገራት፣ ከምኡውን ክልተኣዊ መስመራት ጽኑዕን መትከላውን መርገጺ ሒዛ ከም እተጓዕዘት፣ ምስ ፍሉይ ጸብጻቢ ሰብኣዊ መሰላት ተኣሳሲሩ ዝተኻየደ ርክባት ግና እወታዊ ውጽኢት ስለ ዘይተረኽቦ፣ ደጊም ኤርትራ ንተመሳሳሊ ዘይቅርዑይ ኣገባብ ኣሰራርሓ ንምምጓት ዲፕሎማስያዊ ጸዓትን ግዜን ከም ዘይተባኽን ኣነጺሩ። ብተደጋጋሚ ናብ ኤርትራ ዘነጻጸረ፣ ብወግዓዊ መስመራት ፍሉያት ፖለቲካዊ ኣካላት ሕቡራት ሃገራት ዝዝርጋሕ፣ ንሓደ ሸነኽ ጥራይ ዘሳሲ ዝንቡዕ ትረኻ፣ ምስሊ ኤርትራ ኣብ ምድዋን ዝተጻወቶ ተራ ዝጠቐሰ ሚኒስተር ዑስማን፣ ብፍሉይ ጸብጻቢ ሰብኣዊ መሰላት ዝቐርብ ዘንቀደ ጸብጻባት፣ ንውሽጣዊ ክውንነት ኤርትራ ዘየንጸባርቕ፣ ግጉይ ዓለማዊ ኣጠማምታ ዘተባብዕ፣ ከምኡውን ወፍሪ ኣብ ልምዓታዊ መደባት ዘተዓናቕፍ ከም ዝኾነ ኣገንዚቡ። እቲ ሓቂ እዚ እንከሎ፣ ቤት ምኽሪ ሰብኣዊ መሰላት ናብ ግብራዊ ምትሕብባር፣ ከምኡውን ሃገራዊ ምምዕባል ዓቕሚ ሰብ ከቐንዕ ዝኽእል ዝነበረ ብሚልዮናት ዶላራት ንዝግመት ጸጋታት ሕቡራት ሃገራት ኣብ ዘየርብሕ ንጥፈት የባኽን ከም ዘሎ ድማ ኣስሚሩሉ። ሚኒስተር ዑስማን ኣስዒቡ፣ መንግስቲ ኤርትራ ኣብ መትከላት ልኡላዊ ማዕርነት፣ ሓባራዊ ምክብባር፣ ዘይምትእትታው ኣብ ውሽጣዊ ጉዳያት፣ ከምኡውን ኣብ ሓቀኛ ምትሕግጋዝ ዝተሰረተ ሽርክነት ንዘለዎ ጽኑዕን ውፉይን መርገጺ ደጊሙ ኣረጋጊጹ። ተሳተፍቲ ብወገኖም፣ ከምዚ ዝበለ ናይ ምብህሃር ርክባት ቅኑዕ ርድኢት ንምፍጣር ሓጋዚ ስለ ዝኾነ፣ ብቐጻሊ ክስራሓሉ ተማሕጺኖም። ናብ ካልእ ዜና ምስ ንሰግር፣ ኤርትራውያን ነበርቲ ሕቡራት መንግስታት ኣሜሪካ፣ ኣውስትራልያ፣ ኒውዚላንድን ከምኡ እውን ሽወደንን ቀጠርን ዝተፈላለየ ሃገራዊ ንጥፈታት ኣሰላሲሎም። ጋዜጠኛ ኣርሴማ ኣስመሮም ከካብ ቦትኡ ንዝበጽሓና ሓበሬታ ብመልክዕ ጸብጻብ ኣወሃሂዳቶ ኣላ፣ ይስዕብ። ብመሰረት ዝበጽሓና ሓበሬታ፣ ምንቅስቓስ መንእሰያት ህግደፍ ጨንፈር ሽወደን፣ ሓድነትና ሓይልና፣ ተሳትፎና መጻኢና ብዝብል ቴማ፣ ካብ 26 ክሳብ 28 ሰነ ዕዉት ጉባኤ ኣቃኒዑ። ኣቦ ወንበር ሃገራዊ ቦርድ ምንቅስቓስ መንእሰያት ህግደፍ ሽወደን ኣቶ ፊልሞን ተኽላይ ኣብ ዘስምዖ ቃል፣ ዕላማ እቲ ጉባኤ ብኣውርኡ ምሕያል ብቑዕ ሃገራዊ መንእሰይ ምምልማል ምዃኑ ብምሕባር፣ ኩሎም መንእሰያት ኣብ ምዕዋትን ምቕላስን ተልእኾ ራብዓይ ግንባር መሪሕ ተራ ክጻወቱ ኣዘኻኺሩ። ኣብቲ ጉባኤ መሰረታዊ ስትራተጂካዊ ዓወታት ህዝባዊ ግንባር፣ ከምኡውን መድረኻዊ ተልእኾ መንእሰያት ብዝብል ኣርእስትታት ሰሚናራት፣ ከምኡውን ኣብ ምሕደራን ፕሮጀክትን ዘተኮረ ትምህርታዊ መደብ ቀሪቡ። ብዘይካዚ ሃገራዊ ሽማግለ ህግደፍ፣ ሃማደአ፣ ኤርትራዊ ማሕበረሰብ ኣብ ሽወደንን ማእከላይ ቦርድ መንእሰያት ህግደፍ ኤውሮጳን ናይ ደገፍ ቃል ድሕሪ ምስማዕ፣ ሓዳስ ኣካያዲት ቦርድ ተመሪጻ። እዚ ከምዚ ኢሉ እንከሎ፣ ሃማደአ ጨንፈር ጅዳ ክብርታትና ዋልታና ብዝብል ቴማ ብ25 ሰነ ሓምሻይ ጉባኤኡ ኣቃኒዑ። ኣደ መንበር ጨንፈር መምህር ኑራ ኣልሓጅ ዓሊ ንዝተሰላሰለ ንጥፈታት ብመንጽር ብልጫታቱን ሕጽረታቱን ዝገልጽ ሰፊሕ ጸብጻብ ኣቕሪባ። ተሳተፍቲ ድሕሪ ዘካየድኦ ዓሚቕ ዘተ ንመጻኢ ዝሕግዝ ለበዋታትን ርእይቶታትን ብምቕራብ ሓዳስ ኣካያዲት ኣካል መሪጸን። ብኻልእ ወገን ብማሕበረ ኮም ኤርትራውያን ኣብ ቀጠር እትእለ መዋእለ ህጻናት ኣዳል ንፈለማ እዋን ንዓመት መመላእታ ዘምሃረቶም ተምሃሮ ኣምባሳደር ኤርትራ ኣቶ ዓሊ ኢብራሂም ኣሕመድ፣ ሓላፊት ሃማደአ መምህር ኑራ ሑሴን፣ ወለድን ኣባላት ማሕበረ ኮምን ኣብ ዝተረኽብሉ ብ26 ሰነ ኣመሪቓ። ብተመሳሳሊ ኤርትራውያን ነበርቲ ኣውስትራልያን ኒውዚላንድን በብወገኖም ኣብ ዘካየድዎ ናይ ዝኽሪ ሰማእታት መደብ ስድራ ሰማእታት ንምሕብሓብን ንምድጋፍን ቃል ኣትዮም። በዚ መሰረት ኣብ ኣውስትራልያ ነበርቲ መልበርን 9340፣ ነበርቲ ሲድኒ 4775፣ ነበርቲ ሆባርት 1170፣ ነበርቲ ኣደላይድ 3065፣ ነበርቲ ፐርዝ 18,540 ዶላር ኣውስትራልያ፣ ኣብ ኒውዚላንድ ድማ ነበርቲ ወሊንግተን 3960፣ ነበርቲ ኦክላንድ ድማ 2000 ዶላር ኒውዚላንድ ከወፍዩ እንከለዉ፣ 30 ስድራ ቤታት ስዋኣት ንምሕብሓብ ሓላፍነት ወሲዶም፣ 53 ተወሰኽቲ ስድራ ስዋኣት ክምውሉ ድማ መብጽዓ ኣትዮም። ብዘይካዚ ኤርትራውያን ነበርቲ ኦሬንጅ ካውንቲ ሕቡራት መንግስታት ኣሜሪካ ኣብ ዝወደብዎ ዝኽሪ 20 ሰነ ሕድሪ ሰማእታት ብውፉይ ስራሕን ኣበርክቶን ንምትግባር ቃሎም ድሕሪ ምሕዳስ ስድራ ስዋኣት ናይ ምእላይ ሓላፍነት ወሲዶም። ኣብ ንኡስ ዞባ ኣቑርደት ስድራ ስዋኣት ናይ ምሕጋዝን ምሕብሓብን መደባት ብዝለዓለ ኣወዳድባ ይቕጽል ኣሎ። በዚ መሰረት ኣብ ውሽጢ ከተማ ኣቑርደት ዝርከባ ምምሕዳራት ከባቢ 78,000 ናቕፋ፣ ሰራሕተኛታት መንግስቲ ልዕሊ 113,000 ናቕፋ፣ ምምሕዳር ከባቢ ኢንገርነ 7,000 ናቕፋ፣ ግዱሳት መንእሰያት 15,000 ናቕፋ፣ ብጠቕላላ ልዕሊ 223,000 ናቕፋ ንስድራ ስዋኣት ከም እተመቓርሐ ጸሓፊ ህግደፍ ኣብቲ ንኡስ ዞባ ኣቶ ሓጎስ ተኽለ ሓቢሩ። ኣመሓዳሪ ንኡስ ዞባ ኣቑርደት ኣቶ ዒሳ፣ ይቕሬታ፣ ኣመሓዳሪ ንኡስ ዞባ ኣቑርደት ኣቶ ኢሳቅ ጥዑም ኣብ ዝሃቦ ቃል፣ ንስድራ ስዋኣት ዝግበር ደገፍ ሓላፍነት ናይ ኩሉ ኣካል ከም ዝኾነ ብምጥቃስ፣ ንዝበለጸ ውጽኢት ተራ ሕብረተሰብ፣ መሻርኽቲ ኣካላትን ኣመሓደርቲ ከባብን ክዓዝዝ ኣተሓሳሲቡ። ኣብ ንኡስ ዞባ ገልዓሎ ምምሕዳር ከባቢ ባዳ ንቕሓትን ግንዛበን ሕብረተሰብ ኣብ ወለንታዊ ልግሲ ደም ንምብራኽ ዝዓለመ ጎስጓስ ተኻይዱ። ሓላፊ ማእከል ጥዕና ገልዓሎ ነርስ ጀማል ኑር ንረብሓታትን ኣገዳስነትን ልግሲ ደም ኣብ ጥዕና፣ ከምኡ እውን ዓይነታት ደም፣ ኣወሃህባ ደምን ካልእን ዝምልከት መብርሂ ሂቡ። ልግሲ ደም ኣብ ርእሲ እቲ ንለገስቲ ዝህቦ ሕልናዊ ዕግበት፣ ኣብ ጥዕናዊ መዳይ እውን ቀሊል ዘይኮነ ኣስተዋጽኦ ከም ዘለዎ ዝሓበረ ሓላፊ ትካላት ጥዕና እቲ ንኡስ ዞባ ነርስ ማሕሙድ ኣሕመድ ብወገኑ፣ ኣብ ግንዛበ ሕብረተሰብ ርኡይ ለውጢ መጺኡ ከም ዘሎ ኣነጺሩ። ኣካያዲ ስራሕ ምምሕዳር ንኡስ ዞባ ገልዓሎ ኣቶ ሓጎስ ገብረማርያም ኣብ ዝሃቦ ቃል፣ እቲ ዕማም ንሓደ ኣካል ጥራይ ዝግደፍ ስለ ዘይኮነ፣ መደባት ልግሲ ደም ንምዕዋት ኩለን ኣካላት እጃመን ከበርክታ ተላብዩ። ዝኸበርኩም ተዓዘብቲ፣ ስዒቡ ዝቐርብ ዜናታት ሃገራት ወጻኢ ክኸውን፣ ምክትታልኩም ክትቅጽሉ ደጊመ ብኽብሪ ዕድም። ዜናዊ መሰናዶ ኤር ቲቪ ይቕጽል ኣሎ። ዝኸበርኩም ተዓዘብቲ፣ ስለ ምክትታልኩም ኣዝየ የመስግን። ዜና ወጻኢ። ኣሜሪካን ኢራንን እወታዊ ውጽኢት ከም ዝነበሮ ዝተገልጸ ዘይቀጥታዊ ዘተ ትማሊ 1 ሓምለ ኣብ ቀጠር ኣካይደን። እቲ ብመንጎኝነት ፓኪስታንን ቀጠርን ኣብ ከተማ ዶሓ ዝተኻየደ ቴክኒካዊ ርክብ፣ ኣብ ትግባረ እቲ ብ17 ሰነ ዝተበጽሐ ናይ ምርድዳእ መዘክር ዘተኮረ እዩ ነይሩ። ጉዳይ መጻብቦ ሆርሙዝን ደስኪሉ ዘሎ ገንዘብ ኢራንን ካብ ቀንዲ ኣጀንዳታት ናይቲ ዘተ ከም ዝነበሩ እውን ተገሊጹ። ኣሜሪካን ኢራንን እቲ ዝርርብ ኣብ ዝመጽእ ቀረባ ግዜ ከም ዝቕጽል ብምጥቃስ፣ ናይ መራኸቢ መስመር ክኸፍታ ምዃነን ኣፍሊጠን። እዚ ከምዚ ኢሉ እንከሎ፣ ኢራን ኣብ መጻብቦ ሆርሙዝ ኣብ ጉዳይ ምእላይ ነተጉቲ ዝግበር ምትእትታው ካልኦት ሃገራት ብትሪ ከም ትቃወሞ ኣነጺራ። ኢራን ነዚ ዝገለጸት፣ ፈረንሳን ዖማንን ኣብቲ ጉዳይ ብሓባር ከም ዝሰርሓ ድሕሪ ምግላጸን እዩ። ኣብ ጉዳይ መጻብቦ ሆርሙዝ ዝግበር ግዳማዊ ምትእትታው ነቲ ኩነታት መሊሱ ከም ዝሓላልኾ ዝገለጸት ኢራን፣ መንግስታት ፈረንሳን ዖማንን ተኹታኺ ስጉምቲ ካብ ምውሳድ ክሕየቡ ተሓሳሲባ ኣላ። ብኻልእ ወገን፣ ኣሜሪካ ንተግባር እቲ ኣብ መንጎ እስራኤልን ሊባኖስን ዝተበጽሐ ስምምዕ ምቁራጽ ተኹሲ ዝከታተል ሰራዊት ናብ ክልቲኤን ሃገራት ከም እትልእኽ ገሊጻ። እቲ ብመንጎኝነት ኣሜሪካ ዝተበጽሐ ስምምዕ ምቁራጽ ተኹሲ ብተደጋጋሚ ይጠሓስ ከም ዘሎ ጸብጻባት የረድኡ። ህንድን ጃፓንን ኣብ ንግዲ፣ ወፍሪ፣ ቴክኖሎጂ፣ ምክልኻልን ጸጥታን ዘተኮረ ስትራቴጂካዊ ስምምዓት ተፈራሪመን። እቲ ስምምዓት ቀዳሞት ሚኒስተራት ክልቲአን ሃገራት ትማሊ 1 ሓምለ ኣብ ከተማ ኒው ደልሂ ህንዲ ኣብ ዘካየዶ ዝርርብ እዩ ተበጺሑ። ብመሰረት እቲ ስምምዓት ጃፓን ኣብ ዝመጽእ 10 ዓመታት ኣብ ህንዲ ናይ ልዕሊ 60 ቢልዮን ዶላር ወፍሪ ክትገብር እያ። በዚ ድማ እቲ ስምምዓት ኣብ ምምዕባል ቁጠባ ክልቲአን ሃገራት ዝህልዎ ኣበርክቶ ብቐሊል ከም ዘይጥመት ክኢላታት ይእምቱ። እዚ ከምዚ ኢሉ እንከሎ ጃፓንን ህንድን ኣብ ምውሓስ ጸጥታ ዞባ ኢንዶ ፓሲፊክ ሓባራዊ ኣበርክተን ከም ዘዕዝዛ ኣብቲ ርክብ ገሊጸን። ህንዲ ኣብ ዝሓለፈ ወርሒ ሰነ ካብ ሩስያ ዝሸመተቶ መጠን ነዳዲ ምስቲ ናይ ዝሓለፈ ቅድሚ ወርሒ ክነጻጸር እንከሎ በስታት 40 ሚእታዊት ከም ዝዓበየ ተገሊጹ። በዚ መሰረት ኣብ ወርሒ ግንቦት መዓልታዊ ኣስታት 1.9 ሚልዮን በርሚል ትዕድግ ዝነበረት ህንዲ ኣብ ወርሒ ሰነ ነቲ ኣሃዝ ናብ ኣስታት 2.70 ሚልዮን በርሚል ክብ ኣቢላቶ ኣላ። ሚኒስትሪ ጸዓት ህንዲ እቲ መጠን ኣብ ወርሓት ሓምለን ነሓሰን እውን መሊሱ ክውስኽ ከም ዝኽእል ኣሚቱ። ዝዓበየ ጠለብ ነዳዲኣ ካብ ዞባ ማእከላይ ምብራቕ ከተማልእ ዝጸንሐት ህንዲ ኣብቲ ዞባ ድሕሪ ዝተኸስተ ጸጥታውን ወተሃደራውን ቅልውላው ንዝተረኣየ ሕጽረት ንምምላእ ጠመታ ናብ ካልኦት ሃገራት ትገብር ከም ዘላ ይግለጽ። ከም ኣካል ናይዚ ህንዲ ኣብ ዝሓለፈ ወርሒ ሰነ ኣብ መዳይ ጸዓት ዘተኮረ ስምምዕ ምስ ቬኔዙዌላ ከም ዝኸተመት ዝዝከር እዩ። ኣፍጋኒስታን ትማሊ 1 ሓምለ ኣብ ልዕሊ ፓኪስታን ናይ መልሰ ግብሪ መጥቃዕቲ ከም ዘካየደት ማዕከናት ዜና ኣቃሊሐን። ፓኪስታን ቅድሚ ሳልስቲ ኣብ ኣፍጋኒስታን ብዘካየደቶ መጥቃዕቲ ኣየር ኣስታት 200 ሰባት ከም ተቐትሉን ከም ዝቖሰሉን ዝፍለጥ ኮይኑ፣ ሰራዊት ኣፍጋኒስታን ሕነ ከም ዝፈዲ ምጥንቃቑ ይዝከር። በዚ ኣፍጋኒስታን ኣብ ኣውራጃ ባሎቺስታን ዘካየደቶ ደብዳብ ነፈርቲ ከቢድ ሰብኣውን ንዋታውን ክሳራ ከም ዝወረደ ዝገለጸት ፓኪስታን፣ ተወሳኺ መጥቃዕቲ ከም እተካይድ ኣነጺራ ኣላ። በዚ ድማ ምትፍናን ክልቲአን ሃገራት ናብ ውግእ ከምርሕ ከም ዝኽእል ምስቲ ከባቢ ቅርበት ዘለዎም ወገናት ይእምቱ። እቲ ወተሃደራዊ ምትፍናን ኣቐዲሙ ኣብ መንጎአን ካብ ዘጋጠመ እቲ ዝኸፍአ ምዃኑ ዝሕብሩ ጸብጻባት፣ ብሰላም ንምዕራፉ ክካየድ ዝጸንሐ ዲፕሎማስያዊ ተበግሶ ዛጊድ ዝጥቀስ ውጽኢት ከም ዘይተረኽቦ የረድኡ። ዜና ንምዝዛም ቀንዲ ነጥብታቱ ክደግመልኩም። ሚኒስተር ዑስማን ሳልሕ ንጸብጻብ ሰብኣዊ መሰላት ኣብ ኤርትራ ዝምልከት መብርሂ ንማሕበረሰብ ዲፕሎማሲ ሂቡ። ኣብ ወጻኢ ዝነብሩ ኤርትራውያን ዝተፈላለየ ሃገራዊ ንጥፈታት ኣሰላሲሎም። ኣብ ንኡስ ዞባ ኣቑርደት ስድራ ስውኣት ናይ ምሕጋዝን ምሕብሓብን መደባት ብዝለዓለ ኣወዳድባ ይቕጽል ኣሎ። ኣብ ዜናታት ወጻኢ፣ ኣሜሪካን ኢራንን እወታዊ ውጽኢት ከም ዝነበሮ ዝተገልጸ ዘይቀጥታዊ ዘተ ኣካይደን። ህንድን ጃፓንን ኣብ ንግዲ፣ ወፍሪ፣ ቴክኖሎጂ፣ ምክልኻልን ጸጥታን ዘተኮረ ስምምዓት ተፈራሪመን። ህንዲ ኣብ ወርሒ ሰነ ካብ ሩስያ ዝሸመተቶ ነዳዲ ካብቲ ናይ ቅድሚ ወርሒ ብ40 ሚእታዊት ወሲኹ። ዝኸበርኩም ተዓዘብቲ፣ ንሎሚ ቀትሪ ዝተዳለወ ዜናዊ መሰናዶ ኣብዚ ይፍጸም። ስለ ምክትታልኩም ኣዝየ የመስግን። መሳርሕተይ ሙሴ ገብረ እግዚኣብሔር ንዕለታዊ ዜና ስፖርት ሒዙ ክመጸኩም። ብወገነይ ግን ሰላም።